ከም መቐጸልታ ናይቲ ብህዝብን ኣባላት ህዝባዊ ሰራዊትን ክካየድ ዝጸንሐን ዘሎን ማእቶታዊ ንጥፈታት፣ ተምሃሮ ማእከላይን ካልኣይን ደረጃ ቤት ትምህርቲ ሳግም ተሰነይ ኣብ ፕሮጀክት ሕርሻ ፌስኮ ዕዉት ማእቶታዊ ንጥፈታት ኣሰላሲሎም። ኣካያዲ ስራሕ ፕሮጀክት ሕርሻ ፌስኮ ኣቶ ሓይለዝጊ ሃብተ ንኤሪና ኣብ ዝሃቦ ሓበሬታ፣ ነበርትን ኣባላት ህዝባዊ ሰራዊትን ንኡሳን ዞባታት ሃይኮታን ተሰነይን ኣብቲ ሕርሻ ብቐጻሊ ኣብ ምጽሃይ፣ ምኹስኳስን ምእካብ ምህርትን ካልእን ንጥፈታትን ልዑል ኣስተዋጽኦ ክገብሩ ከም ዝጸንሑ ብምምልካት፣ እቲ ብተምሃሮ ቤት ትምህርቲ ሳግም ዝተኻየደ ዕማም መቐጸልትኡ ኮይኑ፣ መርኣያ ናይቲ ኣብ መላእ ሕብረተሰብ ሰሪጹ ዘሎ ናይ ስራሕን ምትሕግጋዝን መንፈስ ከም ዝኾነ ኣረዲኡ። ተምሃሮ ሳምሶም ግምራጼንን ፌቨን ተኽለ ሰንበትን ብወገኖም፣ ጎኒ ጎኒ ኣካዳሚያዊ ትምህርቶም ኣብ ከባቢኦም ኣብ ዝርከብ ፕሮጀክት ሕርሻ ፌስኮ ወፊሮም ዓቕሞም ዘፍቅዶ ኣበርክቶ ክገብሩ ሕልናዊ ዕግበት ከም ዝፈጥረሎም ብምሕባር፣ ዝወሰድዎ ተበግሶ ንተራ ተምሃሮ ኣብ ምዕዋት መደባት ልምዓት ዘጉልሕ ጭቡጥ ኣብነት ከም ዝኾነ ገሊጾም። ተምሃራይ ቢንያም ግርማይ ብግድኡ፣ ኣብ ማእቶታዊ ንጥፈታት ተዋፊሮም እጃሞም ከበርክቱ መጀመርታኦም ከም ዘይኮነ ጠቒሱ፣ ነበርቲ ናይቲ ከባቢ ቀዳሞት ተጠቀምቲ ናይቲ ኣብ ከባቢኦም ዝሰላሰል ዘሎ ልምዓታዊ መደባት ምዃኖም ተገንዚቦም፣ ንምዕዋቱ ክገብርዎ ዘለዎ ኣበርክቶ ክደፍእሉ ኣዘኻኺሩ።